زخون عمتات بعالم درجة كالأيقونات عالم تزازمو ناب معبالة زقسقسلو زنبر أوانيو أب هاجرناون بريتاو ألسي أنصار مكزاتي استجمرلو جزيب مبارو كابتي تذكر أوان تباهيلي زتكس كمتي أب موسيقى حدث صدتات كالتفو أمل عالم تفلاتنات زرخبة أب أكرادنا أكما أما أمشاشتا نايت أوانتي كدتاتون بمعرة تقبالنات رخيبو زاقيد اتنا تصبع كاسس هيترأين شابلوني هيفكركم زي كافي بالليل عي حسبكم تعباني صبري سيفبر بابك صبري سيفبر بابك هيفكركم بزي كافي هيفكركم بزي كافي هيفكرني جنايزك أب استفلالي كرنعات علم زركبو حبرتسبات بعينات أكدادنኦምን ቅዲ ጸጉሮምን ክትፈልዮምን አቤናይ እዋን ከም ዝነበሩ ከተለልዮም ኣይትሽገርን ምኽንያቱ ዝመጽዲ ወይ ምዕባለ ገግዝን መመድረኹን ስለ ዝንጸባርቑ መድረኻት ክላወጡ ነገራት ክቕየሩ ብመንጽር ድማ ኣተሓሳስባ ሕብረተሰባት ክጸሉ ግድን እምበኣር ንኹሉ ዘጠቓለለ መድረኽ ነይሩ ክበሃል ይከኣል ብፍላይ ትንሳኤ ስነ ጥበብ ኣብ ዓለም ዝማዕበለሉ እዋን ንኹሉ ኣነባብራ ናይ ሕብረተሰብ ተቐይሩ እዩ ኣብቲ ግዜቲ ዝነበረ ቅዲ ኣከዳድናን ኣቀማቕማን ኣመሻሽጣን ንኹሉ መንእሰይ ዝለወጠ ቅዱሱሳታት ብፍሉይ ተዘካሪ እዩ ንኹሉ ኣብቲ እዋን እቲ ዝነበረ ምዕባለን ቅድታትን ድማ ምዕሩግን ተፈታውን ተባሃግን ክኸውን ኣኽኢልዎ እዩ መንእሰይ ኩሉ ግዜ ብዝመፀ ምዕባለ ተጸላውዩ ክንዲ ዝኾነ ኸኣ መንእሰይ ናይ ሱሳታት እውን በቲ ኣብ ግዜ ዝነበረ ምዕባለን ቅድታትን ክጽሎ ግድን ይኸውን ኣብቲ ግዜቲ ዝነበረ ኣከዳድና መንእሰያት ከም ካኪ ሳርያን ጃካቲና ጃንግላይስን ካልእን ኣብ ደቂ ኣንስትዮ እውን ሓፀርቲ ቀምሽ ታኮ ጫማ ዝያዳ ፍቱውን ሰሓብን እዩ ዝነበረ ብፍላይ ቅዲ ኣመሻሽጣን ኣቀማቕማን ነቲ ኣብ ሱሳታት ኣብ መላእ ዓለም ተኣታትዩ ዝነበረ ቅድታት ኣብ ሃገርና እውን ግኑን ክኸውን ክኢሉ እዩ እዚ ቅድታት ገለ ብጽልዋ ገለ ብፈጠራ ዝተኣታትዎ ኮይኑ ከም ናይ ኣብቲ እዋን እቲ ዝነበሩ ህቡባት ደረፍቲ ናይ ሮክ ኤን ሮልን ካልእን እውን ክድረኹ ክኢሎም እዮም እዚ ኣከዳድና ወይ ኣመሻሽጣ ኣብ ዝተፈላለየ ኣጋጣሚታት ለቢሶም ክኸዱን ከለዉ ዝያዳ ጽባቐ ይፈጥረሎም ነይሩ تمرعينا نبرا حدار كيف تصمنا ينبور ኣብ ሓደ ሕብረተሰብ እሞ ኸኣ ባህሉን ልምዱን ወግዑን ፍሉይ ክብርታቱ ዝሕል ህዝቢ በቶም ናይ ሽዑ ዝነበሩ ኮተቴን መንእሰያትን ደቁ በቲ ሓድሽ ተኣታትዩ ዝነበረ ቅድታት ክሻቐል ግድን እዩ ምኽንያቱ በቲ ዘይፈልጦ ባህሊ ኣብ መንእሰያት ሰሪፁ ክሪ ስለ ዘይተዋሕጠሉ እንተኾነ እቶም ናይ ሽዑ መንእሰያት ስነ ምግባሮምን ምክባሮምን ወሃ ዘበለ ብምንባሩ ዓገብ ክትብሎም ዘምሕር ኣይነበረን ጽባቐ ኣከዳድና መንእሰያት ሱሳታት ፍሉዩ ዝነበረ ንኣብነት ካምቻን ጎልፎን ካብ መዓንጡ ጽብብ ዝበለ ስረ ኣብ እግሩ ገፊሕ ኣብዚ ግዜ እዚ ጃንጎ ተባሂሉ ዝጽዋዕ ከምኡ እውን ጸቢብ ምስ ነብሲ ዝጠበቐ ስረ ብኣጻውዓ ናይዚ ግዜ ስኪኒ ኣብ ቅዲ ኣቀማቕማ እውን ጆንትራ ጎተና ዓሊባበ ካብቶም ዝውትራት ዝነበሩ እዮም ኣብ ናይ ደቂ ኣንስትዮ እውን ዘመናዊ ይኹን ባህላዊ ክዳን ወይ ዙርያ ሓፂር ክሳብ ብርኪ ዝበፅሕ ከምኡ እውን ቅዲ ኣመሻሽጣ ከምዚ ኣብዚ ግዜ እዚ መፂ ዘሎ ኣፈሻሽላ ተባሂሉ ዝጽዋዕ ዓይነት ምሻጡ እዩ ዝነበረ እዚ ቅድታት እዚ ደጊምካ ነቲ ናይቲ ግዜቲ ስእሊ ክትሪኦን ንድሕሪ ተመሊስካ ክትዝክሮን ማዕረ ክንደይ ጦብላሕታ ከም ዝሕድር ኩሉ ብፍላይ ናይቲ ግዜቲ መንእሰያት ናይ ሎሚ ኣቦታት ክዝክርዎን ከለዉ እንታይ ስምዒት ይፈጥረሎም ርድኡ شكالي غيب عدي بعدي أعرف يا الفكر
ኣከዳድና ኣብ ሓደ ሕብረተሰብ ዘለዎ ተራልዑ ልዩ በከዳድናኡ ንባህሉን ልምዱን መንነቱን ካብ ምልላይ ጀሚሩ ንክብርታቱ ክሕሉን ንወለዶታት ታሪኹ ከመሓላልፍን ይኽእሎ ክንዲ ዝኾነ ኸ እዩ ኣብዚ ግዜ እዚ ኣብ ሃገርና እቲ ኣብ ሱሳታት ዝነበረ ቅዲ ኣለባብሳ ይኹን ኣመሻሽጣ ኣብዚ ዘሎናዮ ዘመን ከም ፋሽን ተኣታትዩ ዝርከብ እዚ ቅድታት እምበኣር ብመንእሰያትን በቶም ናይ ሱሳታት መንእሰያት ናይ ሎሚ ኣቦታት ዝያዳ ፈትውን ተቐባልነት ዘለዎን ኮይኑ ይርከብ ጽባቐ ኣከዳድና ጽባቐ ሕብረተሰብ እዩ ንኹሉ ኸኣ ኣብ ግዚኡ የምሕረሉን የማዕርገሉን ዝበዝሕ እዋን ግን ዝመጽእ ሓድሽ ፋሽን ወይ ቅዲ ነቲ ዝነበረ ናይ ሱሳታት ይኹን ናይ ካልእ ግዜያት ከይጎሰየ ናቱ ሓደስቲ ቅድታት እንዳተኣታተወዩ ዘመናውነት ዘልብሶ ምኽንያቱ ንኹሉ ነገራት መሰረት ስለ ዘለዎ